እምበል ወጠን እምበል ምድር ይነብር ሕና ይነብር። እምበል ወጠን እምበል ምድር ይነብር ሕና ይነብር። ሰላም ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብ መስዋእቲ ዋጋ ሓርነት ከተኩር እዩ። በጃ ሃገር ክብሉ ናይ ዝተሰውኡ ኣባላት ሓፋሽ ውድባት። እቶም ኣባላት ሓፋሽ ውድባት ኣብ ከተማታት ከረንን ኣስመራን ንዝፍጽምዎ ዝነበሩ ውድባዊ ዕማማት፣ ከምኡውን በጃ ኤርትራ ኣብ ቤት ማሕቡስ ዘሕልፍዎ ዝነበሩ ስቓይን፣ ኣብ መወዳእታ ኸኣ በጃ እዛ ሃገርን ህዝባን እታ መተካእታ ዘይብላ ህይወቶም ብዛዕባ ብመስዋእቲ ምኽፋሎም ዘነጽር ይኸውን። ነዚ ትሕዝቶና እዚ ሼርን ላይክን ክትገብርዎን ንቻነልና ኸኣ ሳብስክራይብ ክትገብርዋን እናተላበና፣ ናብ ትሕዝቶና ምስ ናይ ኣኽብሮታዊ ዕድመና ንሰግር ኣለና። ሰናይ ምክትታል። ኣብ እዋን ብረታዊ ቃልሲ ብዘይካቲ ኣብ በረኻታት ኤርትራ ኣብ መንጎ ሓሽከት ወተሃደራት ጸላእን ምዑታት ኤርትራውያን ተጋደልትን ዝካየድ ዝነበረ ናይ ስረ ጥምጥም፣ ኣብ ከተማታትን ገጠራትን ኤርትራ እውን ህዝብና ብመልክዕ ሓፋሽ ውድባትን ውፉያትን ንጸጥታ ጸላኢ መንጸሮር ክሳብ ዝኾኖ ብሕቡእ ሰውራዊ ቃልሲ የካይዱ ነይሮም እዮም። ኣብዚ ናይ ሕቡእ ሰውራዊ ቃልሲ ካብ ተወዲብካ ገንዘብ ምውጻእ ክሳብ ፈዳይን ብምዃን ንሓለፍቲ ጸላእን ሃሱሳትን ምቕንጻል ዝኸይድ ስርሒት ይካየድ ነበረ። ናይ ሎሚ ንገለ ካብቲ ብዙሕ ቆንጭልና ከነቕርብ። ናይ ስዉእ ስዒድ ሰዓድ ድማ ከነቐድም። ጅግና ጎብለልና ነፍሱ ዝመነነ ስለ ዕላማ ንኤረ ዝሰርዐ ማዕረ ዓለማ ሚሒሉ ሓንቲ እያ ቃሉ። ስዒድ መሓመድ በይን ይበሃል። ኣብ ኣስመራ ኣባሻውል እዩ ተወሊዱ ዓብዩ። ስዒድ ኣብ ግዜ ንእስነቱ ናይ ዓረብ ትምህርቲ ንቑሩብ ዓመታት ምስ ተኸታተለ፣ ኣብ ኣስመራ ኣብ ከባቢ ሲነማ ዳንተ ኣብ ዝርከብ መዐረዪ ሰዓት ናርዶነ ኣብ ዝበሃል ስራሕ ተቖጽረ። ስዒድ ብንእስነቱ ኣብ ምዕራይ ሰዓት ፍሉይ ክእለት ምስ ኣጥረየ፣ ኣብ ርእሲ እታ ስሙ ስዒድ ሰዓት ዝብል መቐጸልታ ስም ተዋህቦ። በዚ ኸኣ ስዒድ ሰዓት ኢልካ ምስ ትደልዮ ዘይፈልጥዎ ደቂ ኣስመራ ዳርጋ ኣይነበሩን። ስዒድ ኣብ ሃገራዊ ቃልሲ ንምስታፍን ካብኡ ዝድለ ሃገራዊ ዕማም ንምፍጻምን ምስ ኣባላት ተጋድሎ ሓርነት ኤርትራ ተሓኤ ብምርኻብ ኣብ 1973 ዓመተ ምህረት ተወዲቡ ሃገራዊ ዕማሙ ከሰላስል ጀመረ። ስርሑ ማለት ምዕራይ ሰዓት ምስ ብዙሕ ሰብ ስለ ዘራኽቦ፣ ሃገራውያን ምስ ሰውርኦም ንኽላለዩ ጎስጓሳት የካይድ ብምንባሩ፣ ኣብ ምክያድ ምስጢራዊ ስርሓት ናይቲ እዋን እቲ ዘይነዓቕ ተራ ተጻዊቱ እዩ ስዉእ ስዒድ። ስዒድ ካብ ኣስመራ ናብ ጻዕዳ ክርስትያንን መቐርካን እናበጽሐን ምስ ኣባላት ተጋድሎ ሓርነት ኤርትራ ብስቱር እናተራኸበን ዝተፈላለየ ንቓልሲ ህዝቢ ኤርትራ ዝገልጽ ወረቓቕቲ ማለት ፓምፍሌት፣ ንውድባዊ ስርሓት ዝምልከት ደብዳቤታትን ካልእን የመላልስን ኣብ ገዝኡ እውን ኣቑሑት ናይ ውድብን ውጽኢት ገንዘብ ካልእ ቃልሲ ጠቀስ ነገራትን ብምሓዝ ይንቀሳቐስ ከም ዝነበረ ናይ ቃልሲ መተሓባብርቱ ዝነበረት ወይዘሮ ትካቦ ሃይለ ታሪኹ ተዘንቱ። ስዒድ ብጠባዩ ኣዝዩ ትሑትን ዕጉስን ብምንባሩ፣ ምስ ዝኾነ ሰብ ከኣ ጽቡቕ ናይ ምልላይ ክእለት ነይርዎ እዩ። ሕዉስ ምዃኑ ንዝዓሞ ዝነበረ ንጥፈታት ቃልሲ ወሳኒ ተራ ነይርዎ እዩ ትብል ወይዘሮ ትካቦ። ስዒድ ከምዚ ኢሉ ኣብ ዝንቀሳቐሰሉ እዋን ኣብ 1976 ዓመተ ምህረት ወርሒ መስከረም ጻዕዳ ክርስትያን በጺሑ ይመጽእ እሞ፣ ንጽባሒቱ 20 መስከረም 1976 ብኸዳዓት ብዝተዋህበ ሓበሬታ መሰረት ካብ ስርሑ ብዓፋን ናይ ደርግ ተታሕዘ። ምስ ተኣስረ ትብል እታ ብጸይቱ ዝነበረት ወይዘሮ ትካቦ ሃይለ፣ ገዛ ከይመጸ መሰምሴን ስቕቕታን ፍርሕን ተሰሚዑኒ እዩ። ሽዑ ከይመጸ ምስ ሓደረ፣ ኣብ ገዛ ዝኾነ ዘፍርሕ ነገር ከይህሉ ብምባል ገዛይ ከጻፍፍ ጀሚረ። ግን ዝረኸብክዎ ነገር እውን ኣይነበረን። ንጽባሒቱ ምስ ገለ ሰባት ኮይነ ከጣይቐሉ ፈቖዶ ቦታታት ክኾልል ውዒለ ትብል። ስዒድ ኣብ ቤት ማሕቡስ ምስ ኣተወ፣ መርመርቲ ናይ ስርዓት ደርግ ብዘይ ወዓል ሕደር ብቕጽበት ኣብቲ ፋሽስታዊ ዝኾነ መመርመሪ ቦታ ወሲዶም ብኣሰቃቒ ዝኾነ መግረፍቲ ስለ ዝገረፍዎ፣ ክጻወሮ ዘይክእል ሓያል ስቓይ ነይርዎ እዩ ይብሉ ሓደ ካብቶም ኣብቲ እዋን እቲ ምስኡ ተኣሲሮም ዝነበሩ ኣቶ ተስፋይ ምሕጹን። ድሕሪ እዚ ስዒድ ሰዓት ኣብ 22 መስከረም ሰዓት 3 ድሕሪ ቀትሪ ብመኪና ተጻዒኑ ብወተሃደራት ተዓጂቡ ናብ ገዝኡ መጸ። ገዝኡ ኸኣ ንእለቱ ተፈተሸ። ናብ ገዝኡ ኣብ ከባቢ ኣባሻውል፣ ኣብቲ እዋን እቲ ኣብ ዞባ 6 ምምሕዳር ባዶ 3 ዝበሃል ዝነበረ፣ ምስ ኣምጽእዎ፣ ኣብቲ እዋን እቲ እቲ ገዛውቲ ብረት ብዝዓጠቑ ሓያሎ ወተሃደራት ናይ ደርግ ስለ ዝተኸበበ ጽምዋ ወረሶም። ንእለቱ ግን ኣይጸንሐን፣ ቃንዛ ዘሎ ኣውያት ተሰምዐ። ነዚ ኩነታት እዚ ኣብ ገዝአን ተዓጽየን ብጩራ መስኮት ዝሪኣ ዝነበራ ጎረቤቱ ንስዒድ፣ ጓል 72 ዓመት ኣብቲ እዋን እቲ ዝነበራ ኣደይ ለገሳ ኣርኣያ ከምዚ ክብላ ምስክርነተን ሂበን ነበራ። ሃንደበት እዩ። ወተሃደራት ናይ ደርግን መካይንን ዕስለ ኮይኖም ምስ መጹ እቲ ገዛውትና ጽምዋ ወረሶሞ፣ ብቕጽበት ድምጺ ቃንዛ ናይ ሰብ ስለ ዝሰማዕኩ ብመስኮተይ ፈንቂቐ ከማዕዱ ጀመርኩ። ሽዑ ዘፍርሕ እዋን እዩ ነይሩ። ካብ ሓንቲ ሰማያዊት መኪና ዕፍንቲ ኸኣ ሓሓሊፉ ደም ዘለዎ ክዳን ዝገበረ፣ ኣብራኹ ተሰይሩ ደው ክብል ዘይክእል ሰብ ረኣኹሞ፣ ሽዑ ግልጽ እንተበለስ ስዒድ። ካብኡ ኸኣ እናወቕዑን እናገረፉን ንገዝኡ ጎሲሶሞ ኣትዮም እቶም ጨካናት ወተሃደራት ናይ ደርግ። ነቲ ገዛ ኸኣ ብትንትን ኣእትዮም ክፍትሹ ኣብኡ ብዙሕ ጸንሑ። ነቲ ገዛ ፈቲሾሞ፣ ግን ዝረኸብዎ ነገር ኣይፈለጥኩን። በዓልቲ ቤቱ እውን ኣይነበረትን። ክትደልዮ ፈቖዶ ካርሸሊ ትኸይድ ስለ ዝነበረት ኣብታ እዋን እቲኣ ኣይነበረትን። ቀትሪ እዩ ነይሩ። ነቲ ኣቐዲሞም ማዕጽኡ ሴሮሞ ዝኣተዉ ገዛ ኸኣ ምስ ወድኡ ጋህ ኣቢሎሞ እዮም ከይዶም። ሽዑ ብደም ተለዊሱ ነበረ። ጎሲሶም ከኣ በታ ዘምጽእዎ መኪና ገይሮም ምስኣቶም ምስ ቃንዝኡ ሰቒሎም ወሲዶሞ። ብድሕሪኡ ኣይረኣኽዎን። ዘሰቅቕ እዩ። እቲ ኩሉ ቃንዝኡን ኩነታቱን ሕጂ ኮይኑ ይረኣየኒ ኢለን የዘንትዋ ነበራ እዘን ዓባይ ሰበይቲ። ኣብ መፈጸምታ ስዒድ ድሕሪ እቲ ኩሉ ባርባራዊ ማህረምቲ ኣብ 27 መስከረም ካብ ህብረት እዝ ዝበሃል ናይ ደርግ ናብ ኤክስፖ ሓለፈ እሞ ኣብ 28 መስከረም 1976 ዓመተ ምህረት ምስቲ ሰብኣውነት ዝጎደሎ ኣገባብ መርመራ ዘስዓቦ ቁስሊ ሰውነቱ ከይሓወየ ሰዓት 7 ምሸት ምስ ካልኦት ብዙሓት ኤርትራውያን ግዳይ ፋሽስታዊ ግፍዒ ጸላእቲ እዩ ኮይኑ። ከምቶም ኣብ ኤክስፖ ዝተረሸኑ ተረሽኑ፣ ከምቶም ዝሓለፉ ኸኣ በጃ ሓሊፉ። ከሚቱ ለሰበብ እላ ሸባብ ትነብር ለህሌት ፍንጌ ፍንጌ እት ክል አማክን ለተአንጎጌ ከብድ እንደ መልአት ነፍስ እንትትገርም ኩሉ ብላሽቱ ታሪክ ቱ ለዳይም። ሰኒ ህሌኮ ለልብል እቲ ምድሩ ኢናዩ ግራ እንደ ትረስዓ ሰቡ ወላ ንዋዩ ወላ አሚር ልግባእ ኩሉ ለቀብለዩ ላኪን ምን ሹም ዐሊ ሀበይ ሐይስ እት ሞዳዩ። ዓድና ወደጋና ኩሉ እናዳ ንዋይ ሸጠን ገባ ወትሓረዳ ምና ሰሜ ምና ዓዱ ሬማ ንዓለም የሲፍ ዓጀብ ሳገማ። እምበል ወጠን እምበል ምድሪ ነብር ሕና። ዓድና ወደጋና ኩሉ እናዳ ንዋይ ሸጠን ገባ ወትሓረዳ ምና ሰሜ ምና ዓዱ ሬማ ንዓለም የሲፍ ዓጀብ ሳገማ። እምበል ወጠን እምበል ምድሪ ነብር ሕና። ስዉእ ገዲም ተጋዳላይ ተስፋይ ተኽለ ብዝተፈላለየ ጽፍሒ ድሕሪ ናጽነት ኣብ ዝተፈላለየ ኩርናዕ ናይ ኤርትራ ኣብ ምሕደራ ዝነጥፍ ዝነበረን ቅድሚ ቁሩብ ዓመታት ብሕማም ዝተሰወን ሓርበኛ እዩ። ስዉእ ተስፋይ ተኽለ ሓደ ካብቶም ቀዳሞት ኣብ ተጋድሎ ሓርነት ኤርትራ ዝተሰለፉ እዩ። ንሱ ኣብ እዋን ብረታዊ ቃልሲ ከም ተዋጋእን ኣዋግእን ኮይኑ ተጋዲሉ እዩ። ኣብ ናይ ከተማ ስርሒታት ብፍላይ ከኣ ኣብ ከተማ ከረን እውን ምስ ኣባላት ሓፋሽ ውድባትን ውፉያትን ብምዃን ሰውራዊ ዕማሙ ይፍጽም ነበረ። ገዲም ተጋዳላይ ስዉእ ተስፋይ ተኽለ ቅድሚ ሓያሎ ዓመታት መሓሪ ኣብርሃ ዝተባህለ ዜጋ ብዛዕባ ተራ ሓፋሽ ውድባትን ውፉያትን ኣብ ግዜ ብረታዊ ቃልሲ ካብኡ ናብኡ እውን ኣብ ከረን ብዛዕባ ዝፍጸም ዝነበረ ምስጢራዊ ስራሓት ሓፋሽ ውድባት ብጽሙቕ ዝበለ ኣገባብ ሕቶ ኣቕሪቡሉስ፣ ኣብ ናይ ፈለማ ዓመታት ናጽነት ኣብ ጋዜጣ ሓዳስ ኤርትራ እቲ መልሲ ሰፊሩ ኣሎ። ንሎሚ ነቲ ጽሑፍ ምርኩስ ብምግባር ነቕርበልኩም። ሕቶ ኣቶ መሓርን መልሲ ስዉእ ተስፋይ ተኽለን ከኣ ከምዚ ይብል። እቲ ኩሉ ከኣሊ ንኸውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። እቲ ኩሉ ከኣሊ ንኸውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። ኣባይ ከደሎ ንሱ መሬት ኣሎ፣ ኣብ ሰማይ ኣብ ባሕሪ ኣብ ኩሉ ንሱ ኣሎ። ንሱ ኣየበቕዓሞ ኣብ ብስርጠቱ፣ ዓይኖም ዶም ይመልኦም ነቶም ዝቐንእሉ። ኣቤት ተዓዲለ ወገኑ ዝኾንኩ። ብረታዊ ተጋድሎ ህዝቢ ኤርትራ ብዕጡቓትን ዘይዕጡቓትን እዩ ዝሰላሰል ዝነበረ። በቶም ህይወቶምን ግዜኦምን ንሃገሮም ዘወፈዩ ብረት ዓጢቖም ኣብ በረኻ ዝነበሩን በቶም መነባብሮም እናካየዱ ኣብ ከብዲ ጸላኢ ኮይኖም ዝሰርሑ ዝነበሩን እዩ ዝካየድ ነይሩ። ሳላ ክልቲኡ ዝተወሃሃደ ድማ ዓወት ተረኺቡ ኣብ መዛዘሚኡ ኤርትራ ሓራ ኮይና። ብሳላቲ ዝተወሃሃደን ዝጸፈፈን ውጥን ከኣ ዝተሰዋእናሉን ዝሰንከልናሉን ዕላማ ብዓወት ተፈጺሙ እዩ። ኣብቲ እዋን እቲ ኣውራጃ ሰንሒት ብዝብል ዝፍለጥ ዝነበረ ዞባ ዓንሰባ ብሓፈሻ፣ ከረንን ከባቢኣን ድማ ብፍላይ፣ ካብ ቅድሚ ምጅማር ዕጥቃዊ ቃልሲ ኣትሒዙ ኣንጻር መግዛእቲ ምውድዳብን ተቃውሞን የርኢ እኳ እንተነበረ፣ ዝያዳ ዝተወደበን ዝደንፈዐን ግን ተሳታፍነት ዝነበሮ ድሕሪ 1961 ዓመተ ምህረት እዩ። ድሕሪ ሰውራ ምጅማሩ ማለት እዩ። ንሰውራ ገንዘብ ምእካብ፣ ኩነታት ጸላኢ ዝገልጽ ሓበሬታ ምሃብ፣ ካብ ተጋደልቲ ዝመጹ ጽሑፋትን መልእኽትን ናብ መስመር ጸላኢ ምእታው ዝጽቀጠሉ ዝነበረ ስራሕ ድማ እዩ ኣብቲ እዋን እቲ። እቲ ኣወዳድባ ብመልክዕ ዋህዮ ተጠርኒፉ፣ ብቕዓትን ተወፋይነትን ብዘለዎም ሰባት እዩ ዝምራሕ ዝነበረ። ኣብ ፈለማ ናጽነት ኣመሓዳሪ ንኡስ ኣውራጃ ሓጋዝ ዝነበረን ቅድሚ ገለ ዓመታት ዝተሰወአን ገዲም ተጋዳላይ ተስፋይ ተኽለ፣ ቅድሚ ሜዳ ምስላፉ ተማሃራይ እንከሎ፣ ኣብ ዋህዮ ተወዲቡ ክሰርሕ ጸኒሑ፣ ካብ 1968 ዓመተ ምህረት ክሳብ መጀመርታ ሰብዓታት ተጋዳላይ ወዳቢ ኣካል ኮይኑ ኣብቲ ከባቢ ይንቀሳቐስ ነበረ። ንሱ ንንጥፈታት ናይተን ዋህዮታት ኣመልኪቱ ኸኣ ከምዚ ኢሉ ነበረ። ሓደ ነቲ ህዝቢ ምስራዕን ምጥርናፍን ክኸውን እንከሎ፣ ብኻልኣይ ደረጃ ድማ ሓበሬታታት ብዛዕባ ምንቅስቓሳት ናይ ጸላኢ፣ ከምኡውን ምስ ጸላኢ ብምትእስሳር ናይ ጸላኢ መደባት ዝፍጽሙ ውልቀ ሰባት፣ ብፍላይ ሰለይቲ፣ እናጽንዑ ጸብጻባት ምትሕልላፍ ነበረ። ብሳልሳይ ደረጃ ዝግለጽ እውን ነፍሲ ወከፍ ጉጅለ ወርሓዊ እተዋጽኦ ገንዘብ ነይርዋ እዩ። መጽሔታት ምዝርጋሕ እውን ሓደ ካብቲ ዕማማት ናይዘን ጉጅለታት እዚኣተን ነይሩ ይብል ስዉእ ተስፋይ ተኽለ። ከረን ተደጋጋሚ ናይ ፈዳይን ስርሒታት ዝካየደላ ዝነበረት ከተማ እያ። ካብቶም ብቆራጽነቶምን ተወፋይነቶምን ተመሪጾም ከተማ ኣትዮም ተልእኾኦም ዝፍጽሙ ዝነበሩ ድማ ብጅግንነት ዝተሰዉ ኣዝዮም ብዙሓት እዮም። ስዉእ ገዲም ተጋዳላይ ተስፋይ ተኽለ ዝርዝር ኣስማትን ኩነታት መስዋእቶምን ብትዝታ ገሊጹ ነይሩ ኣብቲ እዋን እቲ። ካብዚኣቶም ይብል ንሱ፣ ሓደ ማሕሙድ ኢብራሂም ዓሊ በኺት ዝበሃል ኣብ 1967 ዓመተ ምህረት እታ ዝተመዘዛ ስርሒት ፈጺሙ ከይወጸ እንከሎ ኣብዚ ውሽጢ እዚ ከተማ እዚ ዝተሰወ ይዝክር ይብል፣ ኣብ ከረን ማለት እዩ። ማሕሙድ ሳልሕ ፍካክ ፈክረስ ዝበሃል እውን ቅድሚ ኣነ ኣብዚ ከባቢ ምዝዋረይ ሓንቲ ስርሒት ፈጺሙ ክወጽእ ኣብ ዝፈተነሉ እዋን ገብሲ ኣብ ዝበሃል ቦታ ጸላኢ ብሄሊኮፕተር ኣርኪቡ ዝቐተሎ ስዉእ እውን እዝክር እየ ይብል ተስፋይ ተኽለ። ጃብር ኣድም ዝበሃል እውን ምስ ሓደ ስሙ ዘይዝክሮ ካልኣዩ ኣብቲ ሰዓት እቲ ስርሖም ፈጺሞም ምስ ወጹ ኣብ ከባቢ ቤት ማእሰርቲ ከረን ዝተሰውኡ እዚኣቶም እውን እዝክሮም እየ ይብል ስዉእ ተስፋይ ተኽለ። ቀጺሉ እውን ከምዚ ኢሉ ነበረ ስዉእ ተስፋይ ተኽለ። ሳልሕ ከክያ ዝበሃል ከምኡውን ምስኡ ጃብር ዝበሃል ኣብ 1968 ዓመተ ምህረት እታ ዝተመዘዙላ ስርሒት ፈጺሞም ክወጹ እንከለዉ ሽፍሽፊት ኣብ ዝበጽሑሉ ግዜ ጸላኢ ኣርኪቡ ዝቐተሎም እውን እዝክሮም እየ ብምባል ይውስኽ። ስዉእ ተስፋይ ተኽለ ቅድሚ ቁሩብ ዓመታት ብምኽንያት ሕማም ተሰዊኡ እዩ። ኣብ መቓብር ሓርበኛታት ድማ ስነ ስርዓት ቀብሩ ተፈጺሙ። ናይቲ እዋን እቲ ናይ ተጋድሎ ሓርነት ኤርትራ ስርሒታት ፍልይ ዝበለ እዩ ነይሩ። ኣብቲ እዋን እቲ ዝትኮረሉ ዝነበረ መብዛሕትኡ ስርሒታት መገዲ ዝመርሑ፣ ዓድታት ንምቅጻል ዝተሓባበሩ ናይ ጸላኢ ሰለይቲ ምቕንጻል እዩ ነይሩ። ነዚ ንምፍጻም ከኣ ኣብ ከተማ ብዝቕመጡ ውድባት ብዛዕባ መእተውን መውጽእን ቦታታት ጽፉፍ መጽናዕቲ ኣካይዶም ንፈጸምቲ ኣካል ምስ ሓበሩ፣ ነቲ ስርሒት ኣብ ግብሪ ዝትርጉሙን ብኹሉ መዳዮም ዝተመርጹን ተጋደልቲ ከኣ ሰሊኾም ብምእታው ነቲ ዕማም ይፍጽምዎ ነበሩ ይብል። እዞም ኣቐዲሞም ዝጠቐስናዮም ሓርበኛታት ብተወፋይነቶም፣ ስነ ስርዓቶም፣ ምስ ህዝቢ ምትሕውዋሶም ኣዝዮም ብሉጻትን ምስጉናትን ዝነበሩ እዮም። ስዉእ ተስፋይ ተኽለ ከም ኣብነት ንሓደ ስዉእ ክዝክር እንከሎ ኸኣ ከምዚ ኢሉ ነበረ። ንኣብነት ይብል ንሱ፣ መለኪን ኤሎስ ዝበሃል ነይሩ። ደሓር ኣብ ሜዳ ዝተሰውአ፣ ካብቶም ብዙሕ እዋን ኣብ ውሽጢ እዚ ናይ ከተማ ከረን ተደጋጋሚ ስርሒታት ዝሰርሑ ዝነበሩ ሰባት እዮም። እዚ ሰብ እዚ ካብቲ ዝነበሮ ጠባያት፣ ህዝቢ ተጋዳላይ ይሃድም እዩ ዝብል ስምዒት ንኸይሓድሮ፣ ብፍላይ እቲ ኣብ ከተማ ዝቕመጥ ዝነበረ ህዝቢ፣ ሓንቲ ስርሒት ድሕሪ ምፍጻሙ፣ ክሳብ ካብ ዓይኒ ህዝቢ ዝኽወል ቀስ ኢሉ ይኸይድ ነበረ። ካብ ዓይኒ ምስ ተኸወለ ግን፣ ሽዑ ዘዋጽኦ መገዲ ይደሊ ነበረ ብምባል ተዘክሮኡ የካፍል። ስራሕ ፈዳኢን ወይ ስራሕ ፈዳይን ብዘይ ናይ ህዝቢ ምሉእ ምትሕብባር ስጉምቲ እውን ኣይምኸደን። ሓበሬታ ካብ ውሽጢ ንደገ ምውጻእ፣ ካብ ደገ ኣጽዋርን ፈዳይንን ሒዝካ ምእታው ልሙድ ስራሕ እዩ ነይሩ ኣብቲ እዋን እቲ። ኣብ ከምዚ ዝበለ ስራሕ ህይወቶም ዘወፈዩ ኸኣ ኣዝዮም ብዙሓት ዜጋታት እዮም። ገለ ካብኣቶም ስዉእ ተስፋይ ተኽለ ዘኪርዎም ነይሩ እዩ። ከምዚ ኸኣ ይብል፣ ብጸላኢ ዝተቐትሉ ዝዝክሮም ሓደ ኣቡበከር ከሊፋ ሳልሕ ዝበሃል ዓዱ በሲግድራ፣ ኣብ ጥቓ ናይቲ ዓዲ ዘሎ ሩባ ኸኣ ብጸላኢ ዝተሓርደ እዩ። እዚ ኣብ ናይ ስለያ ስራሕ ዓቢ ግደ ነይርዎ እዩ። ካልእ እውን ሓደ መሓመድ ዓሊ ዒተል ዝበሃል ወዲ ጀንገሬን እውን ኣብዚ ውሽጣዊ ስርሒታት ዓቢ እጃም ዝነበሮ ሰብ እዮም። ከም ጅምዓ ዓሊ ማንታይ ዝበሃል ኣብ ፓላሶ ሪቫ ከረን ዝተቐትለ እውን ኣብቲ ስለያዊ ስራሓት ግደ ዝነበሮ እዩ። ከምኡ እውን ሓደ ኑር ዑመር ዝበሃል ወዲ ዑና ኣብዚ ጥቓ መቓብር ጣልያን ዝተሓርደ ኣሎ። ካልእ እውን ህዳድ ከንቲባይ ዝበሃል ዓዱ ብራከንቲያ ኣብ ውሽጣዊ ስርሒታት ዓቢ ግደ ዝነበሮ ዝተሰውአ እውን ኣሎ። ስለዚ ስዉኣትና ኣዝዮም ብዙሓት እዮም ኣብ ምስጢራዊ ስራሓት ዝነጥፉ ዝነበሩ። ኣብ ገጠራት ኮይኖም ምስ ከተማ ዘራኽቡ ሓረስቶት እውን ነይሮም እዮም። ሓበሬታ ምምሕልላፍ፣ ተጋደልትን ንብረትን ኣብ ምዕቋብ ከምኡውን መገዲ ኣብ ምምራሕ እናሃለዉ ብጸላኢ ዝተረሸኑ ንገለ ካብኣቶም እውን ስዉእ ተስፋይ ተኽለ ገሊጽዎም ነይሩ እዩ። ኣብ ናይ ስለያ ስራሓት ብጠቕላላ ግደ ዝነበሮም ሰባት ከም ኪዳነ ዳይር፣ ዑቕባሚካኤል ምስግና ዳይር፣ ንጉሰ ማይበተት፣ መደል፣ ዓዋተ ሓምድ፣ ዑቕባንኪኤል ተኽለጽዮን ዝበሃሉ ብፍላይ ከኣ ኣብ 1970 ዝተቐትሉ እዮም። ምስቲ ኣብ ከባቢ ሃብረንጋቓ ዝተኻየደ ወተሃደራዊ ስርሒት እሞ ሓደ ላዕለዋይ ኣዛዚ ሰራዊት ጀነራል ተሾመ እርገቱ ዝበሃል ዝተቐትለሉ ግዜ ከም ናቱ መተስከሪ ተባሂሎም እዞም ዝጠቐስክዎም ኣርባዕተ ሰባት ካብ ዓዶም ካብ ጁፋ ማለት እዩ ተወሲዶም ሰለስተ መዓልታት ጥራይ ድሕሪ ምእሳር ናብታ ጀነራል ተሾመ እርገቱ ዝተቐትለላ ቦታ ወሲዶም ኣብኡ ዝሓረድዎም ከኣ እዝክሮም እየ ይብል ስዉእ ተጋዳላይ ተስፋይ ተኽለ። ኣብቲ እዋን እቲ፣ እቲ ብፈዳይንን ህዝብን ዝካየድ ዝነበረ ስርሒታት ብዙሕ ጽልዋታት ኣብ ህዝብና ኣሕዲሩ እዩ። ህዝቢ ሞራል ገይሩ ምስ ሰውርኡ ከም ዝደጋገፍ፣ ጸላኢ ካብ ህዝቢ ከም ዝንጸልን ሞራሉ ከም ዝወድቕን ኣብ ምግባር ዓቢ ግደ ነይርዎ እዩ። በርባዕቲኡ ኩርናዕ ከተማ ከረን ምስ ሰውራ ዝተሓባበሩ ንጡፋት ክሳብ ካብ ኣዲስ ኣበባ ናብ ኣስመራ እናተመላለሱ ዓቢ ሞያ ዘበርክቱ ዝነበሩ ከም ቀላቲ ደግለል፣ ሃስሪ ዘሚካኤል፣ ዮውሃንስ ገረማርያም፣ መሓመድ ዓሊ ማንታይ፣ ነታባይ ዑቕባ ቴድሮስ ዝበሃሉን ብህይወት ዝሰረሩን እውን ነይሮም እዮም ይብል ስዉእ ተስፋይ ተኽለ። ኣብ መወዳእታ ገዲም ተጋዳላይ ስዉእ ተስፋይ ተኽለ ኣመሓዳሪ ኣብ ዝነበረሉ ግዜ ሓንቲ ሕቶ ቀሪባትሉ ነይራ። ካብ መስዋእቲ ተሪፍካ ነዚ ብርሃንን ዓወትን ኤርትራ ምርኣይካ ስምዒትካ ብኸመይ ትገልጾ ትብል እያ ነይራ። ስዉእ ተስፋይ ተኽለ እውን ከምዚ ክብል ኣብ እዋኑ መልሲ ሂብላ ነበረ። ክልተ ዓይነት ስምዒት እዩ ዝመጸካ። ንኣብነት ሓንቲ ስድራ ቤት ኣብቲ እዋን እቲ ደቃ ወይ ወዳ ምሳኻ ኣብ ዝለዓለ ናይ ጽንኩርነት ኩነታት ዝነበረ እሞ ዝተሰውአ ክትሪኣ እንከለኻ ዝስምዓካ ስምዒት ኣዝዩ የሰክፈካ እዩ። ብፍላይ ቆልዕቶም ኣብ ደረጃ ትምህርቲ ዝበጽሑሞ ናይ ትምህርቲ ዕድል ዘይረኸቡ ወይ ከሰክፈካ ዝኽእል ዓይነት መነባብሮ ዘለዎም ስድራ ቤታት ክትርኢ እንከለኻ ኣመና ኢኻ ትስቀቕ። ሓደ ሓደ ግዜ ድማ ዕድመ ወሲኽካ ካብ ነዚ ኩነታት እዚ ምርኣይ ዘይነበርኩ እንተዝኸውን ምሓሸኒ ክትብል እውን እትደፍረሉ እዋናት ኣሎ። ግን ከኣ ይብል ስዉእ ተስፋይ ተኽለ፣ ግን ከኣ እቲ ናይቲ ስድራ ቤታት ምትብባዕን ሓጎስን ገለ እውን ክትርኢ እንከለኻ፣ እዚ ህዝቢ እዚ ካብዚ ኩሉ ዝነበሮ ሽግር፣ ካብ ኩሉ ዝነበሮ ስቅያት፣ ካብዚ ኩሉ ዝነበሮ ናይ መግዛእቲ ግፍዕታት ናጻ ወጺኡ ከም ድላዩ ጣዕሚ ናይ ሰላም ከስተማቕር ክትሪኦ እንከለኻ ከኣ ነዚ ዕድል እዚ ምርካበይ ናይ ብሓቂ ጽቡቕ እዩ ትብል። ትሕጎሰሉ ከኣ ነቲ ኩነታት። ስለዚ ብሓደ ሸነኽ ክትስከፍ እንከለኻ በቲ ካልኣይ ሸነኹ ከኣ ኣዚኻ ኢኻ ትሕጎስ። ብዝኾነ ነዚ ህዝቢ እዚ ህዝቢ ኤርትራ ወይ ነዚ ቤተሰብ እዚ ሃሊኻ ከተገልግሎ ትኽእል እንተ ደኣ ኾንካ እቲ ምጽናሕ ትርጉም ኣለዎ ማለት እዩ። ግን ከኣ ሃሊኻ ከተገልግሎ ዘይትኽእል እንተ ደኣ ኾንካ ግን ብሓቂ ሕማቕ እዩ ዝስምዓካ። እቲ ክኸውን ዘለዎ ናይ ምግልጋሉ ጻዕርታት ከተወፊ ኣለካ ማለት እዩ። ስለዚ ሕጂ ኣነ ዝረኣየኒ እዚ ሕብረተሰብ እዚ ኣብ ዝሓለፈ ዓመታት ናይ መግዛእቲ ዘሕለፎ ስቅያት ካብዚ ስቅያት እዚ ናጻ ወጺኡ ኣብቲ ከም ሰብ ርትዓዊ ዝኾነን ጽቡቕን ኣገልግሎት ክረኽበሉ ዝኽእል ደረጃ ከም ዝበጽሕ ክትገብሮ ምቅላስ እቲ ዝዓበየ ዕማም ኣብ ቅድሜና ዘሎ እዩ። ብዙሓት ሓርበኛታት ሽግርን ጸበባን ተጻዊሮም ተሰዊኦም እዮም። ታሪኾም ከኣ ነባሪ እዩ። ሓላፍነት ናይ ህሉዋት ድማ ሕድሮም ምፍጻም እዩ ክብል እዩ ቅድሚ 30 ዓመታት እዚ ገዲም ተጋዳላይ ስዉእ ተስፋይ ተኽለ ዝመለሰ። ሰላም ዘምጽአ፣ ሓዊ ዘጥፍአ፣ ኣርሒቑ ዝርኢ፣ ዘይህወኽ ንጽልኢ። ጅግና! ክቡራትን ክቡራንን ተኸታተልትና፣ ናይ ሎሚ ኣብ መስዋእቲ ዋጋ ሓርነት ዘተኮረ ትሕዝቶና ኣብዚ ፈጺምናዮ ኣለና። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። እቲ ኩሉ ከኣሊ ንሰውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። እቲ ኩሉ ከኣሊ ንሰውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። ኣበይ ከደሎ ንሱ መሬት ኣሎ፣ ኣብ ሰማይ ኣብ ባሕሪ ኣብ ኩሉ ንሱ ኣሎ። ንሱ ኣየ ብዓሞ ኣብ ብስርጸቱ ዓይኖም ደም ይመልኦም ነቶም ዝቐንእሉ። ኣቤት ተዓዲለ ወገኑ ዝኾንኩ። ላላላይ፣ ላላላይ፣ ላላላ። እቲ ጅግና ጎብለልና፣ ነፍሱ ዝመነነ ስለ ዕላማ፣ ንኤረ ዝሰርዐ ማዕረ ዓለማ ሚሒሉ ሓንቲ እያ ቃሉ። እቲ ጅግና ጎብለልና፣ ዝረገጸ ለምለም ልሳኑ ቀለም፣ መን ተወሊዱ እሞ ከምኡ ንሰላም በሊጹ ሓቂ እያ ገጹ። ኣይ ላላላላላላ፣ ላላላላላላ። እቲ ኩሉ ከኣሊ ንሰውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። እቲ ኩሉ ከኣሊ ንሰውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። ነቶም ብድዐ ዝተፈላሰፉ፣ ቅስሞም ሰቢርዎ ከንቱ ንገድፉ። ታሪኽ እንተ ኣርኣየና መልሓሶም ክሓይኩ፣ ኣብ ጽፍሮም ኣትዮም ከም በረድ ክመኩ። እንቋዕ እባ ኣነስ ኣው ጅግና ኮንኩ። እቲ ጅግና ዝመነነ ስለ ዕላማ፣ ሚእረ ዝሰርዐ ማዕረ ዓለማ፣ ሚሒሉ ሓንቲ ኣቓሉ። ትጅግና ጎብለልና፣ ዝረገጾ ለምለም ልሳኑ ቀለም፣ መን ተወሊዱ እሞ ከምኡ ንሰላም በሊጹ ሓቂ ኣገጹ። ኣይ ላላላላላላ፣ ላላላላላላ። ዝነበረን ዘሎን ወትሩ ያው ጅግና፣ ገኒሑ ዝዕረ ብሰፊሕ ልቦና፣ ትኹሉ ከኣሊ ከውሒ ማይ ዘርትዕ፣ ምህላው ጥራይ ልብኻ ይመልእ። ንሳቶም ይነብሑ ንሱ ኣብ መስመሩ፣ ጉልባቦም ቀሊዑ ማሪ ሰባቢሩ። ንሱ ንሱ ጅግና ጅግና፣ ንሱ ንሱ ጅግና ጅግና። ዝነበረን ዘሎን ወትሩ ያው ጅግና፣ ገኒሑ ዝዕረ ብሰፊሕ ልቦና፣ ትኹሉ ከኣሊ ከውሒ ማይ ዘንትዕ፣ ምህላው ጥራይ ልብኻ ይመልእ። ንሳቶም ይነብሑ ንሱ ኣብ መስመሩ፣ ጉልባቦም ቀሊዑ ማሪ ሰባቢሩ። ንሱ ንሱ ጅግና ጅግና፣ ንሱ ንሱ ጅግና ጅግና። ዝነበረን ዘሎን ወትሩ ያው ጅግና፣ ገኒሑ ዝዕረ ብሰፊሕ ልቦና፣ ንኹሉ ከኣሊ ከውሒ ማይ ዘንትዕ፣ ምህላው ጥራይ ልብኻ ይመልእ። ንሳቶም ይነብሑ ንሱ ኣብ መስመሩ፣